ዓለምና ፍሉይ ክእለትን ተውህቦን ናይ ህይወት ተመክሮን ዘለዎም ሰባት ሓቂፋ ዝሓዘት እያ። ኮይኑ ግን ፍሉይ ክእለት ተውህቦን ወይ ድማ ናይ ህይወት ተመክሮን ዝካፈልሉ ዋና ዓምዲ ሚድያ እዩ። እዚ ተሓሳብ ብምግባር ድማ ቬኑስ ሚድያ ተፋልጥ ወዲሰብ ብፍላይ ድማ ንመንእሰይ ትኩረት ብምግባር ስራሕታ ወጊና ነዚኣ ትጥቀማ ኣላ። ኣብ ቬኑስ ሚድያ ከም መበገሲ ዝተተሓዙ 3 መደባት ኣለው። እቲ ሓደ መደብ ትዝክርዎም ዶ ዝብል እንትኾን ኣብ ዝተፈላለዩ ንጥፈታት ዝነጥፉ ዝነበሩ ዓበይቲ ሰባት ኣብ ሕልና ወዲሰብ ዓብይ ኣሻራ ዝገደፉ ኮይኑ ግና ብዝተፈላለዩ ምክንያታት ዝተረስዑ እንዝክረሉ መደብ እዩ። እታ ካልአይቲ ድማ ቬኑስ ታለንት እንትትከውን ትግራይና ንዓለም ዘዛረቡ ፍሉይ ውህብቶ ዘለዎም ሰባት ሓቂፋ ትርከብ። ነቲ ዓለም ዘይረኣየቶ ፍሉይ ውህብቶ ንደገ ኣውፂእኻ ናብ ጥቅሚ ቀይርካ ነቲ ሰብ ክእለት ብምርባሕ ካብኡ ሓሊፉ እውን ትግራይና ተጠቃሚት ንምግባር ዝዓለመ እዩ። ናብታ ሳልሰይቲ ክንሓልፍ ከለና ድማ ትግራይና ትፈልጥዋ ዶ ዝብል እንትትከውን ትግራይና ኣብ ውሽጢ ሓቂፋቶም ትርከብ ቅርስታት ባህልታትን ትውፊታትን ኮታስ ዘይተነገሩላ ታሪኻት ንዓለም እነፋልጠሉ መደብ እዩ። ስለዚ ድማ ሚድያና ሚድያ ቬኑሰይ ጎሊሃ ንክትረአ ትካልኩምን ስራሕትኩምን ብምፍላጥ ከምኡ እውን ሰብ ሃፍቲ ኣብ ዕብየት ሚድያ እጃምኩም ንክተወፍዩ ኢደ ኢድ ሓኢልና ሓፊላ ንክትረአ ሰብስክራይብ፣ ላይክ፣ ሼር እናገበርና ኣስተዋፅኦና ነበርክት።